ሰላም፣ ከመይ ኣምሲኹም ዝኸበርኩም ተኸታተልትና? ንሎሚ ምሸት ዝተዳለወ ዜና ሒዝና ቀሪብና ኣለና። ብኣርእስታቱ ክንጅምር። ካቢነ ሚኒስተራት ኤርትራ ሎሚ ኣኼባ ኣካይዱ። ሓምሻይ ዋዕላ ምንቅስቓስ መንእሰያት ህግደፍ ኣብ ስዑድ ዓረብ ይካየድ ኣሎ። ኣብ ንኡስ ዞባ ጎኘ ተሳታፍነት ተምሃሮ ምስ ዘሎ ዕድላት ትምህርቲ ንምምጥጣን ብውህደት ምስራሕ ከም ዘድሊ ተሓቢሩ። ኣብ ልዕሊ ሶርያ ክውሰድ ዝኽእል ወተሃደራዊ ስጉምቲ ንኹነታት እታ ሃገር መሊሱ ከም ዘጋድዶ ሩስያ ገሊጻ። ቦኮ ሓራም ኣብ ዝሓለፈ 5 ዓመታት ልዕሊ 1000 ሰባት ከም ዝጨወየ ተሓቢሩ። ዝርዝር ዜና። ካቢነ ሚኒስተራት ኤርትራ ሎሚ ኣብ ኣስመራ ኣዳራሽ ሃገር ኣኼባ ኣካይዱ። ዝርዝሩ ብመልክዕ ጸብጻብ ተዳልዩ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ካቢነ ሚኒስተራት ኣብ ቀዳማይ ዛዕባ ርክቡ ብሚኒስተር ትምህርቲ ኣቶ ሰመረ ርእሶም ዝቐረበ፣ ኣብ ዝሓለፈ 26 ዓመታት ምዕሩይን ብቑዕን ኣገልግሎት ትምህርቲ ንምርግጋጽ ኣብቲ ጽላት ዝተገብረ ወፍሪ ገስጋሱ፣ ኣድማዕነቱን ሕጽረታቱን ብስፍሓት ዝግምግም መጽናዕታዊ ወረቐት ብሓደ ወገን፣ በቲ ሚኒስትሪ ዝተነድፈ ናይ ቀረባ መጻኢ ውጥን ጽላት ትምህርቲ ድማ በቲ ካልእ ኣስፊሑ ተመያይጡሉ። እቲ ዝቐረበ ጽሑፍ ኣብ ዝሓለፈ 26 ዓመታት ኣብ እዋን መግዛእቲ ዝጸንሐ ኣዝዩ ድሩት ዝርግሐ ዝነበሮ ኣገልግሎት ትምህርትን ባይታ ዝዘበጠ ብቕዓትን ንምልዋጥ ልዑል ፊናንሳዊ፣ ንዋታውን ሰብኣውን ጸጋታት ከም ዝፈሰሰ፣ ኣብ ኩሉ ክፋላት ሕብረተሰብ ምዕሩይ ኣገልግሎት ንምብጻሕ ድማ በዳህቲ መድረኻት ዝሰገረ ልዑል ጻዕሪ ከም ዝተኻየደ ጠቒሱ፣ ዜጋታት ኣገልግሎት ትምህርቲ ንምርካብ ዘለዎም መሰል ኣብ ምርግጋጽ መሰረታዊ ለውጢ ምምጽኡ ይገልጽ። ከም ውጽኢት ናይዚ ጻዕሪ እዚ፣ ኣብ ዓመተ ትምህርቲ 1990/91 ብዝሒ ኣብያተ ትምህርቲ ቅድመ መባእታ፣ መባእታ፣ ማእከላይን ካልኣይን ደረጃ፣ ከምኡውን ኣብያተ ትምህርቲ ስነ ኪነት 393 ዝነበረ፣ ኣብዚ ሕጂ እዋን ልዕሊ 1700 ምብጽሑ፣ ኣብ ፈለማ ዓመት ናጽነት ብዝሒ ተምሃሮ 168,000 ዝነበረ፣ ኣብዚ ዓመተ ትምህርቲ እዚ ኣስታት 700,000 ክበጽሕ ምኽኣሉ እቲ ጸብጻብ ኣመልኪቱ። እዚ ኣሃዛት እዚ ኣብ ምርግጋጽ መሰረታዊ ትምህርቲ ኣተኲሩ ዝተኻየደ ጻዕሪ ዘመልክት ኮይኑ፣ ኣገልግሎት ኮሌጃትን ኣብያተ ትምህርቲ ስነ ኪነትን ሃገራዊ ማእከል ሞያዊ ስልጠና ንምስፋሕ ብዝተኻየደ ጻዕሪ፣ ሎሚ ዓመት ትምህርቶም ዝውድኡ ደሚርካ ኣስታት 30,000 ምሩቓት ክፈርዩ ምኽኣሎም እቲ ጸብጻብ ብተወሳኺ ይገልጽ። እቲ ወረቐት ብዘይካዚ፣ ትምህርታዊ ፖሊስን ውጥንን ንምምዕባል በብመድረኹ ክካየድ ዝጸንሐ ክለሳታትን ክግበር ዝጸንሐ ለውጥታትን ፋይድኡን፣ ዕማም ምስልጣን ኣብ ሞያ ምምህርና ዝነጥፍ ዓቕሚ ሰብን ገስጋሱን፣ ከምኡውን ኩነታት ኣቕርቦት ናውቲ ትምህርትን መሳለጥያታትን ብምዝርዛር፣ ገና ክማላእ ዘለዎ ሕጽረታትን ምጉልባት ዘድልዮ መዳያትን ዘነጽር እዩ። ሚኒስትሪ ትምህርቲ ካብ 2017 ጀሚሩ ከካይዶ ዝጸንሐ ወድዓዊ ገምጋም መሰረት ብምግባር ድማ፣ ናይ ቀረባ እዋን ውጥን ጽላት ትምህርቲ 2018/2022 ኣብ ደረጃ ምጽፋፍ በጺሑ ከም ዘሎ ሚኒስተር ትምህርቲ ንካቢነ ሓቢሩ። ካቢነ ሚኒስተራት ኣብ ዘካየዶ ምይይጥ፣ እቲ ዝቐረበ ወረቐት ከም ኣፈናዊ ገምጋም ተወሲዱ፣ ዝያዳ ምስፋሕን ምድቕቓቕን ከም ዘድልዮ ኣገንዚቡ። ካብ ዝርግሐ ጀሚርካ ክሳብ ዝወሃብ ዘሎ ዓይነት ትምህርትን ኣድማዕነቱን ብደቂቕ ክግምገም፣ ዝፈሪ ዘሎ ዓቕሚ ሰብን ተዋፊሩሉ ዘሎ ዓውድታትን ኣበርክቶኡ ኣብ ሃገራዊ ልምዓትን ብልክዕነት ክፍለጥ፣ ብኡ መሰረት ድማ ኣብ ኩሉ ልምዓታዊ መደባትን ፕሮጀክታትን ዝጥለብ ዓቕሚ ሰብ ዘነጽር ስትራቴጂያዊ ውጥን ኣብ ቀረባ ሳምንታት ናብ ካቢነ ቀሪቡ ክዝተየሉ ወሲኑ። ካቢነ ብተወሳኺ ምስ ኣገልግሎት ትምህርቲ ተኣሳሲሩ ክኸይድ ዘለዎ ባህሊ ስራሕን ጻዕረኛነትን ናይ ምኹስኳስ ዕማም እውን ዓብዪ ኣተኩሮ ክግበረሉ ኣዘኻኺሩ። ካቢነ ሚኒስትራት ዝዘተየሉ ካልኣይ ዛዕባ ምዕባለታትን ብድሆታትን ኣገልግሎት መጓዓዝያ ምድሪ፣ ባሕርን ኣየርን እዩ። ሚኒስተር መጓዓዝያን መራኸቢታትን ኣቶ ተስፋስላሰ ብርሃነ ኣብ ዘቕረቦ ጸብጻብ፣ ኣብ መጓዓዝያ ምድሪ ብርትዓዊ ዋጋ፣ ኣገልግሎት ኣብ ኩሉ ከባቢታት ሃገር ንምብጻሕ ዝተኻየደ ጻዕሪ ዝምስገን ምዕባለታት ኣርእዩ እኳ እንተኾነ፣ ኣብቲ ዝድለ ደረጃ ዝርግሐን ብቕዓትን ንምብጽሑ ግና ገና ተወሳኺ ገዚፍ ወፍሪ ከም ዝሓትት ኣገንዚቡ። ጸብጻብ ናይቲ ሚኒስትሪ ከም ዝሕብሮ፣ ኣብ ፈለማ ናጽነት ብዝሒ ኣውቶቡሳት 257 ዝነበረ፣ ኣብዚ ሕጂ እዋን ኣስታት 1800 በጺሑ ኣሎ። ብዝሒ ናይ ጽዕነት መኻይን ድማ ካብ 267 ናብ ልዕሊ 15,000 ደይቡ። ሚኒስተር ተስፋስላሴ ኣብ ዝሃቦ መግለጺ፣ እቲ ዘሎ ዕብየት ቀሊል እኳ እንተዘይኮነ፣ ክፍታሕ ዘለዎ ብድሆታት እውን ከም ዘሎ ብምሕባር፣ ንዝበለጸ ኣገልግሎት መጓዓዝያ ምድሪ ኣብ ምሕደራን ኣወዳድባን፣ ኣብ ቀረብ መቀያየሪ ኣቑሑ፣ ህንጸት ተርሚናላት፣ ምርግጋጽ ድሕነት፣ ምምዕባል ጽርግያታት ክትግበር ዘለዎ መደባት ዘርዚሩ። ኣብ ምምሕያሽ ወደባትን ማርሳታትን፣ ከምኡውን ህንጸት መዕልቦ ነፈርቲ ዛጊት ዝተዓመ ስርሓት ብምጥቃስ ከኣ፣ መጓዓዝያ ባሕርን ኣየርን፣ ከምኡውን ኣገልግሎት ወደባትን መዕልቦ ነፈርትን ዝርከበሉ ሃዋሁ እንታይ ከም ዝመስልን፣ ዘሎ ብድሆታት ፈቲሕካ ነዚ ጽላት እዚ ንምምዕባል ክውሰድ ዘለዎ ስጉምታትን ብዝርዝር ገሊጹ። ካቢነ ሚኒስትራት ኤርትራ ኣብ ዘካየዶ ምይይጥ፣ ምምዕባል ኣገልግሎት መጓዓዝያ ውሽጢ ሃገር ኣገዳስነቱ ኣብ ዕቤት ቁጠባን ልምዓትን ወሳኒ ብምዃኑ፣ ኩሉ ከባቢታት ሃገር ምስ ዕዳጋታት ዝራኸበሉ መርበባት ጽርግያታትን ኣገልግሎት መጓዓዝያን ንምስፋሕ ክካየድ ዝጸንሐ ስራሕ፣ ህዝቢ ብርትዓዊ ዋጋ ብሉጽ ኣገልግሎት ዝረኽበሉ ኩነት ንምፍጣር ዝተታሕዘ መደብ ብዝሓየለ ክቕጽል ወሲኑ። ኤርትራ ዘለዋ ስትራቴጂያዊ ኣቀማምጣ ብደረጃ ዞባን ኣህጉርን ዝህባ ዓቢ ብልጫ ኣብ ግምት ብምእታው ድማ፣ ኪኖዚ ዘሎ ውሁብ ኩነታት ንመጻኢ ብምጥማት፣ ኣብ ምምሕያሽ ትሕተ ቅርጽን ምትእስሳሩ ምስ ሃገራት ጎደቦን ክፍጸም ዘለዎ ስርሓት ብኣጋ ምትግባር፣ ኣብ ጽላት መጓዓዝያ ምድሪ፣ ባሕርን ኣየርን ዝዋፈር ዓቕሚ ሰብ ብብዝሒ ምኹስኳስ ከም ዘድሊ ኣገንዚቡ። ካቢነ ሚኒስትራት ኤርትራ ኣብ መወዳእታ ዝተመያየጠሉ ዛዕባ፣ ንህሉው ፖለቲካውን ጸጥታውን ኩነታት ዞባናን ብመንጽር ዘሎ ዲፕሎማስያዊ ንጥፈት መንግስትን እዩ። ካቢነ ኣብ ዘተኡ ምስ ኣሜሪካ፣ ሃገራት ኤውሮጳን ካልኦትን ሃናጺ ጽምዶ ንምፍጣር ክካየድ ዝጸንሐ ዲፕሎማስያዊ ስርሓትን ገስጋሱን ኣመታቱን ገምጊሙ። ኣብ ቀረባ ግዜ ኣብ ዞባና ተኸሲቱ ንዘሎ ፖለቲካውን ጸጥታውን ምዕባለታት ብዝምልከት እውን ኣስፊሑ ተመያይጡ። ካቢነ ንህሉው ኩነታት ዞባና ኣመልኪቱ ድሕሪ ዘካየዶ ዘተ፣ ኣብ ዝኾነ እዋን ዘይቅየር ቀዋሚ ፖሊሲ መንግስቲ ኤርትራ፣ ኣብ መንጎ ህዝብታት እዚ ዞባ ሰላምን ምትሕብባርን ውሑስ ጉርብትናን ዝሰፍነሉ ሃዋሁ ምርግጋጽ ስለ ዝኾነ፣ እቲ ዘሎ ጸገማት መሰረታዊ ፍታሕ ዝረኽበሉ ኩነታት ንምፍጣር ምስ ኩሎም ደለይቲ ሰላምን ምዕባለን ተሓባቢሩ ብዕቱብ ዝሰርሓሉ ጉዳይ ምዃኑ ደጊሙ ኣረጋጊጹ። ሓምሻይ ዋዕላ ምንቅስቓስ መንእሰያት ህግደፍ ኣብ ስዑዲ ዓረብ ካብ 11 ክሳብ 13 ሚያዝያ ብሰፊሕ ሱታፌ ኣብ ጅዳ ይካየድ ኣሎ። ኣብቲ መኽፈቲ ስነ ስርዓት ሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ፣ ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ፣ ቆንስላት ኤርትራ ኣብ ከተማታት ሪያድን ጅዳን፣ ከምኡውን ሓለፍቲ ዝተፈላለዩ ሃገራውያንን ዞባውያንን ውዳቤታት ተረኺቦም ነይሮም። ኣምባሳደር መሓመድ ዑመር ማሕሙድ ኣብ ዘስምዖ ቃል፣ ዞባ ቀርኒ ኣፍሪቃ ርግኣቱ ዝተዋሕሰን ንሓባራዊ ምዕባለ ዝሰርሕን ዞባ ንክኸውን፣ ኤርትራ ኣብ ሓባራዊ ምክብባርን ምትሕብባርን ዝተሰረተ ዲፕሎማስያዊ ጻዕርታት ተካይድን ጽቡቕ ትግስግስን ከም ዘላ ገሊጹ። ንቑሕ ውዳቤ መንእሰያት ዋሕስ ቀጻልነት ሃገርን ድልዱል ሰረት ምዕባለን እዩ ዝበለ ኣምባሳደር መሓመድ ዑመር ማሕሙድ፣ ኣብ ዝተፈላለያ ሃገራት ዝነብሩ መንእሰያት ዝገብርዎ ዘለዉ ንጡፍ ሃገራዊ ምንቅስቓሳት ንመደባት ሃገራዊ ልምዓትን መኸተን ድርዒ ከም ዝኾነ ኣብሪሁ። እቲ ናይ መኽፈቲ ስነ ስርዓት ተማሃሮ ኣህጉራዊ ቤት ትምህርቲ ጅዳ ብዘቕረብዎ ስነ ስርዓት ጥበባዊ መሰናድኦታት ተሰንዩ ምንባሩ ካብቲ ቦታ ዝበጽሐና ሓበሬታ ኣመልኪቱ። ኣብ ንኡስ ዞባ ጎኘ ተሳታፍነት ተማሃሮ ምስቲ ኣብ እቲ ከባቢ ተኸፊቱ ዘሎ ዕድላት ትምህርቲ ንምምጥጣንን ተሳታፍነት ደቂ ኣንስትዮ ንምብራኽን ብውህደት ምስራሕ ከም ዘድሊ ሓላፊ ኣብያተ ትምህርቲ ናይቲ ንኡስ ዞባ መምህር ዳውድ ሓምድ ሓቢሩ። ኩነታት ትምህርቲ ንምግምጋም ኣብ ዝተኻየደ ኣኼባ ዛጊት ዝተገብረ ጻዕሪ ውጽኢታዊ ምዃኑ ዝጠቐሰ መምህር ዳውድ፣ እቲ ተሳታፍነት ምዕሩይነትን ቀጻልነት ዘለዎን ንክኸውን ኣብቲ ንኡስ ዞባ ዝነጥፋ ኣካላት መንግስቲ ምስ ሕብረተሰብ ተወሃሂደን ዝጀመርኦ ዕማም ብዝሓየለ ክደፍኣሉ ኣተሓሳሲቡ። ርእሰ መምህራን ኣብ ዘቕረብዎ ጸብጻብ፣ ቁጽሪ ተማሃሮ ብሓፈሻ ኣተባባዒ ከም ዘይኮነ ብምጥቃስ፣ ብፍላይ ናይ ደቂ ኣንስትዮ ዝያዳ ቆላሕታ ከም ዘድልዮ ሓቢሮም። እዚ ከምዚ ኢሉ እንከሎ፣ ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ምስ ተማሃሮ ሓሻኪቶ ኣብ ዝገበሮ ርክብ፣ ንጹር ራእይ ሃልይዎም ንዝበለጸ ውጽኢት ኣበርቲዖም ክሰርሑ ተላብዩ። እዚ ኣስመራ ዝመደበሩ ድምጺ ሓፋሽ ኤርትራ እዩ። ዜና ወጻኢ። ሃገራት ምዕራብ ብመጥቃዕቲ ጋዝ ብምኽሳስ ኣብ ልዕሊ መንግስቲ ሶርያ ክወስድኦ ዝሓስባ ዘለዋ ወተሃደራዊ ስጉምቲ ከቢድ ሰብኣዊ፣ ጸጥታውን ንዋታውን ክሳራታት ከስዕብ ምዃኑ ሩስያ ኣጠንቂቓ። ሩስያ ነዚ መጠንቀቕታ እዚ ዝሃበት፣ እቲ መጥቃዕቲ ብመንግስቲ ሶርያ ከም ዝተኻየደ ጭብጢ ከም ዝረኸበት እትሕብር ኣሜሪካ፣ ኣብ ልዕሊ መንግስቲ ፕሬዚደንት በሻር ኣልኣሰድ መጥቃዕቲ ሚሳይል ከተካይድ ከም እትኽእል ድሕሪ ምእማታ እዩ። ኣብ ልዕሊ ሶርያ ክካየድ ዝኽእል መጥቃዕቲ ሚሳይል ንኹነታት እታ ሃገር መሊሱ ዘጋድድ ምዃኑ ዝጠቐሰ ኣምባሳደር ሩስያ ኣብ ሕቡራት ሃገራት ቫሲሊ ነቤንዝያ፣ ሃገሩ ነቲ ውጥን ንምዕጋት ኣህጉራዊ ግዴታኣ ከም እተልዕል ኣረዲኡ። ኩነታት ሶርያ ናብ ሓደገኛ ኣንፈት የምርሕ ከም ዘሎ ዝሓበረ ኣምባሳደር ነበንዝያ፣ ባይቶ ጸጥታ እቲ መጥቃዕቲ ጋዝ ብመን ከም ዝተኻየደ ንምጽራይ ዳግማይ ርክብ ከካይድ ብ13 ሚያዝያ ጸዊዑ ኣሎ። ኣሜሪካን ሩስያን ንምጽራይ እቲ መጥቃዕቲ ኣመልኪተን ኣቐዲመን በብወገነን ዘቕረብኦ እማመ ተቐባልነት ከም ዘይረኸበ ጸብጻባት የረድኡ። ኣሜሪካ ጥራይ ዘይኮነት፣ ፈረንሳን ብሪጣንያን እውን እቲ መጥቃዕቲ ብመንግስቲ ሶርያ ከም ዝተፈጸመ ብምውቃስ፣ ኣብ ጎኒ ምምሕዳር ዋሽንግተን ከም ዘለዋ ይሕብራ ምህላወን ይግለጽ። ይኹን እምበር፣ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ሃገሩ እቲ መጥቃዕቲ ዝተሰንዐ ምዃኑ መርትዖ ከም ዘለዋ እዩ ሓቢሩ። ኣብ ሶርያ ሻብዓይ ዓመቱ ኣቑጺሩ ብዘሎ ወተሃደራዊ ቅልውላው ልዕሊ 400,000 ሰባት ከም ዝተቐትሉን ደሃዮም ከም ዝጠፍአን ዘመልክቱ ጸብጻባት፣ ሃገራት ምዕራብ ወጢነንኦ ዘለዋ መጥቃዕቲ ምስ ዝትግበር፣ እቲ ሰብኣዊ ቅልውላው ክዓርግ ከም ዝኽእል ይእምቱ። ኣብ ሰሜናዊ ሸነኽ ናይጄርያ ዝንቀሳቐስ ሽበራዊ ጉጅለ ቦኮ ሓራም ኣብ ዝሓለፈ 5 ዓመታት ብጠቕላላ ልዕሊ 1,000 ሰባት ከም ዝጨወየ ጸብጻባት ውድብ ሕቡራት ሃገራት ኣመልኪቶም። ቦኮ ሓራም ንትካላት መንግስቲ ዒላማ ብምግባር ሰባት ከም ዝጨዊ ዝጠቐሱ እቶም ጸብጻባት፣ ዝበዝሑ ካብቶም ግዳያት ተምሃሮ ምዃኖም ኣረዲኦም። እቲ ሽበራዊ ጉጅለ ኣብ 2014 ዝጨወየን ልዕሊ 270 ተምሃሮ ደቂ ኣንስትዮ፣ እተን ዝበዝሓ ዛጊት ደሃይ ዘይብለን ምዃነን ይፍለጥ። ብዘይካዚ፣ ቦኮ ሓራም ካብ 2013 ብዘካየዶ መጥቃዕታት ብውሕዱ 2,300 መምህራን ክቕተሉ እንከለዉ፣ ልዕሊ 1,400 ኣብያተ ትምህርቲ ካብ ስራሕ ወጻኢ ከም ዝኾኑ ይግለጽ። መንግስቲ ናይጄርያ ነቲ ኩነታት ብሰላም ንምዕራፍ ምስቲ ሽበራዊ ዕጡቕ ናይ ሰላም ዝርርብ ከም ዝጀመረ እኳ እንተገለጸ፣ ዛጊት ዝተረኽበ እወታዊ ውጽኢት ከም ዘየለ ናይ ቀረባ ተዓዘብቲ ይሕብሩ። ቦኮ ሓራም ኣብ 2009 ኣብ ናይጄርያ እግሩ ካብ ዘንብር ንደሓር ልዕሊ 20,000 ሰባት ከም ዝተቐትሉን ሚልዮናት ከም ዝተመዛበሉን ጸብጻባት የረድኡ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ካቢነ ሚኒስተራት ኤርትራ ሎሚ ኣኼባ ኣካይዱ። ሓምሻይ ዋዕላ ምንቅስቓስ መንእሰያት ህግደፍ ኣብ ስዑድ ዓረብ ይካየድ ኣሎ። ኣብ ንኡስ ዞባ ጎኘ ተሳታፍነት ተምሃሮ ምስ ዘሎ ዕድላት ትምህርቲ ንምምጥጣን ብውህደት ምስራሕ ከም ዝድሊ ተሓቢሩ። ኣብ ልዕሊ ሶርያ ክውሰድ ዝኽእል ወተሃደራዊ ስጉምቲ ንኹነታት እታ ሃገር መሊሱ ከም ዘጋድዶ ሩስያ ገሊጻ። ቦኮ ሓራም ኣብ ዝሓለፈ 5 ዓመታት ልዕሊ 1,000 ሰባት ከም ዝጨወየ ተሓቢሩ። ዜና በዚ ይፍጸም።